سلام كمي زنحكم كبرات تخطاتلتي قداموت ميديا نسعى زدالنا لكم زيناتات حجنا قريبنا لنا كتكتاتلونا نعدمنا نشانلنا حدش تزهونكم دما لايك سبسكرايبن شيرنا قبركم كتبرتاتونا نلابوم برستاتو كنجمر أنستي سراويت إرترا بكتما شرندا سلاسي غزا قحوت النبرتن أموسا توافيرن كم دركوات حبيرو لعلواي بعد مز سرعات سقدف كم زومته تقليتو ህወሓት በዋጋ ህዝብን ሰራዊትን ትግራይ ንውልቃው ረብሑ ዝነብርን ፍልፍል ውድቀትን ጸገማትን ህዝብ ትግራይ ምዃኑ ተገሊጹ ኤርትራ ንዞባው ምርጋዕ ከይተንቅፍ ምግባር ረብሓ አሜሪካ ይክብል ክፍል ጉዳያት ወፃ አሜሪካ ፍሊጡ ፕሬዝዳንት ሶማሊያ ሐሰን ሼክ መሐሙድ አብ ውሽጢ ሂደት አወርሕ ንኻልኣይ ግዜ ወጋዓዊ ምብጻሕ ኣብ ኤርትራ የካይዳሎ ተባይሉ ደቡብ አፍሪካ ዜጋታት ኬንያ ብዘይ ቪዛ ካኣቱ ፈቂዳ ናብ ዝርዝሮም ክሰይርና ኣለና أنست سراويت إرترا بكتما شرندا سلاسة غزا قحوت النبرتن أموسا توافيرن كم زركبات حبيرو سراويت إرترا هابل زرقوتون بوتاتات تግራይ ዝለመደግፍ ቀጽሉሉ ከም ዘሎ ሓላፊ ቤት ጽሕፈት ዝምድናታት ትግራይ ፕሮፌሰር ክንደያ ገብረህይወት ገሊጹም እቲ ላዕለዋይ በዓል መዚ ህወሓት ፕሮፌሰር ክንደያ ገብረህይወት ኣብ ትዊተር ኣብ ዝተቋዕ ሓበሬታ ሰራዊት ኤርትራ ኣብ ዝኣትወለን መሬታት ትግራይ ጨፍጫፍ ሰላማውያን ሰባት ዓመጽ ደቂ ኣንስትዮን ዝምታን ኣጠናኺሩ ከም ዝቐጽለሉ ኣረጋጊጾም እቲ ዝገርምን ዘደንጹን ድማ ስርዓት ስግደት ብሰራዊቱ ከይኣክል ኣንስቲ ኣብ ከተማ ሽረንዳ ስላሴ ብምውፋር ገዛ እናዞራ ኣቑሑት ገዛና መረጻ ክወስዳ ከም ዝዋፈረን እዩ ተፈሊጡ ዘሎ ካብዚ ብተወሳኺ ኣብ ዓዲ ዳዕሮውን ኣብ ልዕሊ ሰላማውያን ሰባት ጨፍጫፍ እናካየደን ብሓፈሻ ኣብ ዝረገጾ መሬታት ትግራይ ኩሉ ዓይነት ሰይጣናዊ ተግባራት ምፍጻም እናተይሉ ሒዝዎ ከም ዘሎን እዮም እቶም ፕሮፌሰር ገሊጾም ዘለው ላዕለዋይ በዓል መዝርዓት ስግደት ከም ዝሞተ ተሓቢሩ أقبل قال سرعة تقدف يومان تشارلي يبزم حلالفو ملغتي أما حدار زوبا دوب إرترا إفريم قبر كريستوس معرافيو قليتشو زلوم تيود سبعان كلتنا عمت بهاند بتاو حمام بموت كم استفليو من سريا ما نقرو مسكال تغيشوم أبشان ساعة 275 قوازرا فرنجي نابزباو قنبار استسلفة ايتي إفريم أبتواقع سراوتن نابزباو محدارن ننوي عمتات كم استرحة لتحبريتا يقلز ኣብ 2020 قوازرا فرنجي ايتي إفريم بوقعي بزي تقلت منقدي خابسلت آنو بمراد بأتو حابتا أم تسفاتين تتكيو منبارون تفليتو لهم ኣብ ኤርትራ መብዛሕትኡ እዋን ሚኒስትራትን ኣመሓደርቲ ዞባታት ዝርከብዎም ላዕለዎት ሰበስልጣን ክሽየሙን ካብ መዝነቶም ክወርዱን ከለው ንህዝቢ በወቂ ከም ዘይግለጽ ዝፍለጥ እዩ ህወሓት በዋጋ ህዝብን ሰራዊትን ትግራይ ንውልቃው ረብሑ ብዝነብርን ፍልፍል ውድቀትን ጸገማትን ህዝቢ ትግራይ ምዃኑ ተገሊጹ መሪር መስዋዕት ዝተኸፈሉ ዕላማ ህዝባዊ ቃልስና ብሻላማላ ኣይኽበስን ክብልውን ውድብ ናጽነት ትግራይ ኣብ ዘውፅኦ መግለጺ ሓቢሩሎም እቲ ኣብ ደቡብ አፍሪካ ዝተፈጸመ ስምምዕ ግዚያዊ እምበር ነባር ሰላም ህዝብ ትግራይ ከም ዘይረጋገጽ ዝሓበረ ውድብ ናጽነት ትግራይ ምኽንያቱ ፈለማ እቲ ብኹናት ዘርኢ ምጽናት ዝግለጽ ወራርን ጨፍጫፍን ህዝብ ትግራይ ዕላማ ዝገበረን በዓልዋና እቲ ህዝባዊ ቃልሲ እውን ህዝቢ ትግራይ ኮይኑ ከሎን በቲ ፍልፍል ውድቀትናን ጸገማትናን ዝኾነ ውድብ ህወሓት ጥራይ ክውከል ተቐባልነት የብሉን ኢሉ ውድብ ናጽነት ትግራይ ገና ነገራት ናብ ከምዚ ዝበለ መኽሰርን መዕነውን ብርኪ ከይበጽሑ ስጋኣቱን መማረጺ መዋጽእን መንገድን ሓበረ ጸንሐ ኮይኑ ከምቲ ቀዲምና ዝኣመጥናዮ እቲ ኣብ ህዝባዊ ቃልስና ነብሱ ዝሓበ ከዳዕ ጉጅለ ህወሓት ሕጂ ኣብ ቃልስና ፈጢርዎ ዘሎ ሓደጋ ከም ዝመጽውን ብዘየላጡ ቋንቋ እናጠንቀቕና ጸኒሕና ኢና ክብል እውን ኣብ መግለጺኡ ኣስፊሩሎም ሕጂ እውን እቲ ብሰነድ ተፈሪሙ ዘሎ እማመ ሰላም ብፍጹም ነቲ ህዝቢ ትግራይ መሪር ዋጋ ዝኸፈለሉ ዕላማ ቃልሲ ዝምልስ ኣይኮነን ዝበለ ኮይኑ ውድብ ናጽነት እቲ ተኸቲሙ ዘሎ እማመ ሰላም ሸኽሚ ቃልስና ዝኾነ ጠላም ውድብ ህወሓት ኣብ ቃልስና ብዝፈጥሮ ፖለቲካውን ዲፕሎማስያውን ክሳራ ሲዕቡ ዝመጽእ ሓደገኛ ዕድል ክብል እውን ገሊጽዎሎም ህዝብን ሓይልታትን ምክልኻል ትግራይ መሪር ዋጋ ከፊሎም ዝረኸብዎ ወታደራዊ ዓወት ጉጅለ ህወሓት መፈጸም ዝኸሰረ ተሓሳስቡን ስሱዑን ጸቢብን ረብሓታቱን ክኸውን ተንኮል ኣሊሙ ቃልስና ስለ ዝጨወየ እዩ ናብዚ ከምዚ ዝበለ ሰንካል ስምምዕነት ኣቲና ዘለና ዝበለ ውናት ጉጅለ ህወሓት ስልጡን ዓለም ዝፈንፈኑን ኣተሓሳስቡ ብዋጋ ህዝብን ሰራዊትን ትግራይ ንምቕጻል ነቓጽ መርገጽ ሒዙን ህዝብናን ንዓለምን ከታልል ዝኣተወ ቁማርካ እንሆ ቃልስና በመዳይ ዲፕሎማሲን ፖለቲካን ከሲሩ ናብ ጉዱድ ስምምዕነት በጽሕሎ ክብል ሓቢሩ ባገ ህዝብናን ሰራዊትናን ሰላም ምዃኑ ዝሕባ ኣይኮነን መሪር ዋጋ ዝተኸፈለውን ብሔራዊ ረብሓናን ክብረትናን ንምዕቃቢ ነይሩ ኮይኑ ግና ህወሓት ኣብ ህዝባዊ ቃልስና ተሸዊጡ ኣብ ቃልስና ብዝፈጸሞ ክሕደትን ጽልመትን ምኽንያት
نابزي صاما قدلنا زراخ السمعنت تبتح الليلهم حجون جنا كمتي مسلا ولدنا زبلوه فجن بلنبر أي تخاوني مو تي تبتح زلون روحان حتونا زي الرجاجز زي ملسن سمعنت كما مرات زي بقول حسوم مرات بمتكلنا تقبلنا ربحنا بهراو علامة قال سنان كاب حدا جازنا قف من حاشي جبرلو حزبنا بهراو وعن حدنت كان استيم كاست ودو كل ما داو قالسي كيتسالت ان كبل دما اتحساسي ولو ودب ناصنت تግራይን ኤርትራ ንዞባ ምርጋዕ ከይትዕንቅፍ ምግባር ረብሓ ኣሜሪካ እዩ ክብል ክፍል ጉዳያት ወፃኢ ኣሜሪካ ፍሊጦም ረብሓ ኣሜሪካ በኤርትራ ደብቲ ዞባ ዘይምርጋዕ ከይፍጠር ዘጠቃለለ ምዃኑ ኣሜሪካ ገሊጻላ ክፍል ጉዳያት ወፃኢ ሃገር ኣብ ዘውፅኦ ሓድሽ ናይ ፖሊስ ሓበሬታ ዲሞክራሲያዊ ባህሊ ኣብ ኤርትራ ከም ዘሎ ምግባር ኣካል ፖሊስ ኣሜሪካ ምዃኑ ይጠቅስ ዲሞክራሲያዊ ባህሊ ንምትካል ክትግስግስ ምጽዋዕ ሃይማኖታዊ ናጽነት ዝርከቦም ጉዳያት ሰብኣዊ መሰላት ከም ዝፍትሑ ምግባርን ኣካል ፖሊስ ኣሜሪካ በኤርትራ ምዃኑ እቲ ጽሑፍ የነጥር ሰመዝ ኣሜሪካ ኤርትራ ናይ ሕልና እሱራት ክትፈትሕን ኣብ 1997 ኣቋጽራ ፈረንጂ ዝተነድፈ ቅዋም ክትግብርን ክጽውዑ ጸኒሖም እዮም ኣብታ ሃገር ቁጥባዊ ጽገናታትን ብልጽግናን ምድንፋዕውን ረብሓ ኣሜሪካ ምዃኑ ይገልጽ بتألم منجست إيرترا مسيرة حبرات منجستات أمريكا إن إيرترا تودجف يلن يبل اتيامر بحبرتها كفلوت أقودات أمريكا ذي سفرة حروف إيرترا مسجورة بتها أبستفلا لي وعنات نابوت هدرا ورسمي زمر حمس صحابات كم زيت أن حزد قصة سنة بوليس أمريكا مستهجر وت هدرا وزمرنا كم زي بلو ينتظر إيرترا اتمسجورة بتها زنبرا نابجيت زمر حدوا ومسحابات ببراكن كتتاو متتاو واشنطن استساوري بموال أمريكان إيرترا جوك تحزات كن منبارا بقصالي كتمارص انحام أبز قرب أوان بسنكم متتاو سراويت إيرترا وكينات تግራይ ኣብ መንጎ ክልቲአን ሃገራት ዝጸንሐን ዝተወሰነ እዋን ከመሓይሽ ተስፋ ዝተገበረሉ ሓርፋፍ ዝምድና እናኸረረምጡ ይፍለጥ بسنكزي ኣብ ሕዳር 2021 ኣቋጽራ ፈረንጂ መንግስቲ ኣሜሪካ ኣብ ልዕሊ ህግደፍን ንግዳዊ ትካላቱን ከምኡውን ኣብ ልዕሊ ሓይልታት ምክልኻል ኤርትራ እገዳታት ከም ዘመረውን ክፍል ጉዳያት ወጻኢ ጠቒሱሎም بسنكزي ኣብ ሕዳር 2021 ኣቋጽራ ፈረንጂ መንግስቲ ኣሜሪካ ኣብ ልዕሊ ህግደፍን ንግዳዊ ትካላቱን ከምኡውን ኣብ ልዕሊ ሓይልታት ምክልኻል ኤርትራ እገዳታት ከም ዘመረውን ክፍል ጉዳያት ወጻኢ ጠቒሱሎም بزيكازي أبلالي تقلال حلافي ستاف سراويت إيرترا زخونة جنرال فيليبوس ولدوهانس حلاف هاجراو دحنة برغادير جنرال أبرها كاسانا ماريامن حلاف قطوة وقدات سيقدف آيتو حاوس جبريوت ولدقينان إقدام بيرالام إيرترا بوغنا أمريكا أنصارا كسترح كم تنحد بمقصاص عبتو زوبا زي مرقاق كفتر إيد كم زلوعا تخصص تنحن حتي حيلتات وكينات تግራይ أفلما نايزو ورحي سمع سلام دحرم فرامم ጉዳይ ናይታ ኣብ ጎን መንግስቲ ኢትዮጵያ ብምስላፍ አንጻር ሓይልታት ትግራይ ክትዋጋእ ጸንሐት ኤርትራ መልሲ ዘይተረኽበሉ ሕቶታት ኣላዓኢሉ ይርከብ ሚኒስትር ዜና ኤርትራ ቅድሚ ሂደት መዓልታት ድሕሪ ትስምዕ ሰላም በትዊተር ኣብ ዘውፅሪቶ ኣብቱ ዞባ ሰላም ክሰፍን እዩ ክብል ኣሚቱ ቋምን ዘይቅልበስን ሰላም ቀርን ኣፍሪካ ዝደልዩ እዩ ይቀርቡን ኣሎ እዚ ከዓ ኣካል ታሪኻዊ ስምምዕ ሰላም ኤርትራን ኢትዮጵያን 2018 ይብል የማነ ገብረ መስቀል ቻርሊ حالتات إيرترا ኣብ ትግራይ ቅትለትን ጾታዊ ዓመፅን ዝርከቦ ምግሃስ መሰላት ፈጺሞም ተባሂሎም ይኽሰሱ ሰመዝ ኤርትራ ግን ነቲ ክስታት ክነጽብዎ ተራእዮም ሕብራት ሃገራት ዝርከቦም ተሓለቕቲ ሰብኣዊ መሰላት ኩሎም ተጻባእቲ ወገናት ናይቲ ኩናት ምግሃስ መሰላት ከም ዝፈጸመ ይኽሱ ንመጀመርታ እዋን ኣብ ሰነ ናይቲ ዓመት ኣብ ኣስመራ ቤት ጽሕፈት ቆንስል ብምዃት ዝጀመረ ዲፕሎማስያዊ ርክብ ኣሜሪካ ምስ ኤርትራ ኣብ ታሕሳስ 1993 ዓ.ም ናብ ምኽፋት ኤምባሲ ተሰጋጊሩ እንተኾነ ግን ብፍላይ ካብ 2001 ጀሚሩ እናሓርፈፈ ዝመጸ ርክብ ክልቲአን ሃገራት ነቲ ብደረጃ ኣምባሳደር ዝነበረን ዲፕሎማስያዊ ዝምድና ናብ ደረጃ ፈጸምቲ ጉዳያት ወይ ከዓ ቻርዲ ኣፌርስ ኣውሪድዎ እዩ ጠንቅም ሕርፋፍ ናይቲ ዝምድና እቲ ኣብ ኤርትራ ካብ 2001 ጀሚሩ ኣብ ልዕሊ ፖለቲካዊ ተቃውሞኦም ዘስምዑ ዜጋታት ዝተወስደ ናይ ምእሳር ስጉምቲ ምዕፃው ናይ ብሕቲ ጋዜጠኛታት ምድራት ሲቪላዊ መሰላትን ምግሃስ ሰብኣዊ መሰላትን ምዃኑ ኣሜሪካ ክትገልጽ ጸኒሓ እያ ኣብ መስከረም 2005 ክልተ ኤርትራውያን ሰራሕተኛታት ኤምባሲ ኣሜሪካ ኣብ ኣስመራ ክሳብ ሎሚ ኣብ ቀይዲ ምህላዎም ይንገር ኣብ 2010 ድማ እቲ ንመወዳእታ ግዜ ኣብ ኣስመራ ዝነበረ ኣምባሳደር ኣሜሪካ ክወጽእ ተገይሩ ድሕሪኡ እውን ናይ ቪዛ ኣገልግሎት ምሃብ ኣቋሪጽዎ ከም ዝነበረ ይዝከር ኣብ ኤርትራ ካብ 2009 ጀሚሩ ጸኒዑ ዝጸንሐ ናይ ኣጽዋር እገዳ ክግበር ኣሜሪካ ብምድጋፋ እውን ነቲ ዝነበረ ዝምድና መሊሱ ከም ዘጋደዶ ይንገር እቲ እገዳ ኣብ መወዳእታ 2018 ንስምምዕ ሰላምን ምሕዝነትን ኤርትራን ኢትዮጵያን ስዒቡ ከም ዝተሰረዘ ይዝከር ብዘይካዚ ኣብ መጋቢት 2017 ኣቋጽራ ፈረንጂ ሕብራት መንግስታት ኣሜሪካ ኣብ ልዕሊ ሓይሊ ባሕሪ ኤርትራ ናይ ባዕላ ማዕቀብ መንባራ ንመንግስቲ ኤርትራ ዘቆጠዐ ተግባር ነይሩ
نمردو زصقمن زي مخنين توساخ سقمتي زي حناصي مسرت حقن حقاونتن زيولو أرجيت صوتاي بموالون جبر ملسي يقولو نيرو يخون بركاب 2017 جميرو أمون وانز نبرا ركبكم حاج ترايو ኤርትራም ኢትዮጵያ ዝነበራ ኩነት ኹናት ከበቀብ ምስምማዕ ዲፕሎማሲያዊ ዝምድናን ናብ ንቡር ናይ መምላስ አንፈታት ውን አርዩ ነይሩ ላዕሎ ሰበስልጣን አሜሪካ ናብ ኤርትራ ምብጽሑም ነታ አንፈታት ዘር ነይሩ አሚያዝ 2018 ነቋጽራ ፈረንጅ አምባሳደር ዶናልድ ያማማቶ ድሕሪ 20 ናብ ኤርትራ ዝበጽሐ ላዕለዋይ በዓል ስልጣን አሜሪካ ድማ ኮይኑ ኣብ ተሓሳስ ናይ ተዓመቱን ተሓጋጋዝ ጸሓፍ ጉዳያት ወፃ አሜሪካ ጉዳያት አፍሪካ ቲቦር ናጅን ፕሬዝዳንት ኢሳያስ አፈወርቅን ተራኺቦም ኣብ ክልተ ኣውን ዞባውን ጉዳያት ከም ዘተዩ ኣብ እዋኑ ብማዕኸናት ዜና ተቃሊሑ ነይሮም ኣብቲ እዋን ፕሬዝዳንት ኢሳያስ ሃገሩም ኣሜሪካ ዘለዋ ኣምትሕጋዝ ተሰረተ ሙቕ ዝምድና ንምድንፋዕ ሓናጽ ጽምዶ ከተካይድ ድሉቲ ከም ዘላ ምግላጹውን እቲ ሚኒስተር ጠቂሱ ኣብ 2019 ውን ብኣሜሪካዊት ኣደ መንበር ባይቶ ኣሜሪካ ካረን ባስ ተመርሑ ሓደሽተ ኣባላት ባይቶ ኣሜሪካ ኤርትራዊ አሜሪካዊ ጆን ኑክሰን አሜሪካዊት ሶማሊያዊት ኢልሃም ዑመርን ናብ ኤርትራ በጽሖም ነይሮም ኣብ ጉንበት 2021 ድሕሪ ምውላዕ ኩናት ትግራይ ድማ ፍሉይ ልኡኽ አሜሪካ ኣብቲ ዞባ ዝነበረ ኣምባሳደር ጄፍሊ ፌልትማን ናብ ኣስመራ ብምኻድ ብዛዕባ ምትእትታው ሰራዊት ኤርትራ ምስ ፕሬዝዳንት ኢሳያስ ተዘራሪቡ ነይሩ እንተኾነ ጸኒሑ ምምሕዳር ባይደን ምስ ቅብላው ኩናት ትግራይ ብዝተሓዝ ኣብ ልዕሊ ሓይልታት ምክልኻል ዝርከቦም ትካላትን ላዕለዎት ሰብ መዝን ኤርትራ እገዳም ቢሩ መንግስቲ ኤርትራ እንደገፍቱን አሜሪካ አንጻር መንግስቲ ኤርትራ ተጻባ መርገጽ ወሲዳ ክብሉ ተቃውሞኦም ክገልጹውን ጸኒሖም ሰመዝ ኤርትራ በመንግስቲ አሜሪካ ኮነ አህጉራው ተጣበቅቲ ሰባው መሰላትን ዘቀረቡሎም ክስታት ንምስለ ሀገር ንምድዋን ዘቀረቡ ውዲቲ ክብሉዮም ዝነጽግዎም ኤርትራን አሜሪካን ኣብ ሀገርን ናይ ሕድሕድን አብያተ ጽሕፈት ኤምባሲታትን እንኳን ታሎን ካብ ክልቲየን ኣብ ክንዲ በአምባሳደራት ብፈጸምቱ ጉዳያትዩ ዝምራሕ ፕሬዝዳንት ሶማሊያ ሐሰን ሼክ መሐሙድ ኣብ ውሽጢ ሂደት ዋርሕ ንኻልኣይ ግዜ ወግዓ ምብጻሕ ኣብ ኤርትራ ይካይድ ከም ዘሎ ተፈሊጡ እቲ ትማሊ ኣብ ርእሰ ከተማ ኣስመራ ዝኣተወ ሓድሽ መራሒ ሶማሊያ ን4 መዓልታት ኣብታ ሃገር ክጸንሕ ምዃኑ ሚኒስትር ዜና ኤርትራ የማነ ገብረ መስቀል ብትዊተር ሓቢሩ ኣብ ዝሓለፈ ወርሒ ሓምለ 4 መዓልታት ዝወሰደ ተማሳሊ ወግዓዊ ምብጻሕ ኣብ ዝገበረሉ ኣብ መመረቕታ ናይቶም ብኣሽሓት ዝቑጸሩ ኣብ ኤርትራ ዝሰልጠኑ ወታደራት ሶማሊያ ተሳቲፉ ነይሩ ኣብቲ ፈላሚ ናብቲ ሃገር ዝገብሮ መገሻ ምስ ፕሬዝዳንት ኤርትራ ኢሳያስ አፈወርቂ ብምርኻብ ጸጥታውን ወታደራዊ ምትሕብባር ክገብሩ ምርድዳእ ፈሪሞም ነይሮም እንተኾነ ግን ብዛዕባ እቲ ኣብ ኣስመራ ዝተኸተመ ስምምዕ ዝርዝር ሓበሬታ ኣይሃቡን ኣብ ወርሒ ግንቦት ስልጣን ዝተረከበ ፕሬዝዳንት ሐሰን ሼክ መሐሙድ ኣብ ኤርትራ ዝርከቡ 5000 ወታደራት ሶማሊያ ብቁልጡፍ ናብ ሃገሮም ከም ዝምለሱ ክገብር ምዃኑ ቃልኣት ነይሩ ቅድሚ ናብ ስልጣን መምጽኡ ሓልዋት ናይቶም ወታደራት ኣብቲ ሃገር ኣዘራራቢ ኮይኑ ምንባሩ ግን ይግለጽ ኣብቲ ኣብ ዝሓለፈ ሓምለ ዘካየደ መብጻሕ ናብ ወደባዊት ከተማ ባጽእ ብምኻድ ምስቶም ሰልጠኑ ዝነበሩ ኣባላት ሓይሊ ባሕሪ ሃገሩ ተራኺቡ ነይሩ እዚ ናይ ሕጂ መብጻሕ እንታይ ዝዓለመ ምዃኑ ግን ሚኒስትር ዜና ኤርትራ ዝሓቦ ዝርዝር ሓበሬታ የለን እዩ ቤት ምኽሪ ሰብኣዊ መሰላት ሕብራት ሃገራት ቅድሚ 1 ዓመት ኣብ ዘውጽኦ ጸብጻብ ኣብ ኤርትራ ስልጠና ዝወሰዱ ወታደራት ሶማሊያ ኣብ ኩናት ትግራይ ከም ዝተሳተፉ ዝገልጽ ሓበሬታ ከም ዝረኸበ ጠቒሱ እዩ ምክትል ሓላፊ ሃገራዊ ድሕነት ሶማሊያ ዝነበረ ዓብዱሰላም ጉለድ ቦገኑ ኣብ ኤርትራ ወታደራዊ ስልጠና ዝወሰዱ ስልጠኖም ዝወዱን በኣማይት ዝቁጠሩ ሶማልያን ወታደራት ኣብቲ ኣብ ትግራይ ዝተኻየደ ኩናት ከም ዝተሳተፉን ብዙሓት ከም ዝሞቱን ቢቢሲ ገሊጹ ነይሩ ደቡብ አፍሪካ ዜጋታት ኬንያ ብዘይ ቪዛ ከኣትዉ ፈቂዶም ዜጋታት ኬንያ ካብ ጥሪ 2023 ነቋጽራ ፈረንጅ ሒዞም ናብ ደቡብ አፍሪካ ብዘይ ቪዛ ከኣትዉ ተፈቂድሎም ዘሎም በዚ ሓድሽ ውሳነ ሓጺር ትምህርቲ ስልጠና ዑደት ንግዲ ይኹን ካልእ ን9 መዓልታት ጥራይ ኣብ ደቡብ አፍሪካ ክጸንሑ ዝደልዩ ዜጋታት ኬንያ መእተዊ ቪዛ ክሓቱ ኣይከድልዮምን እዩ ተባሂሉሎም ደቡብ አፍሪካ ናብ ውሳነ ዝበጽሐት ናይ 2 መዓልታት ወግዓዊ ናይ ስራሕ ምብጻሕን ንምክያድ ብ9 ሕዳር ናብ ኬንያ ኣትዩ ዘሎ ፕሬዝዳንት ሲሪል ራማፎዛ ምስ ኬንያዊ መዘንኡ ዊልያም ሩቶ ብዝበጽሖ ስምምዕ መሰረት ምዃኑ ድማ ተገሊጹሎም ክልቲአን ሃገራት ብዛዕባ ምልዓል ቪዛ ብዝምልከት ካብ 2016 ሒዘን ክዝትያ እኳ እንተጸንሐም መንግስቲ ኬንያ ብዝሕጋዊ መንገዲ ናብ ደቡብ አፍሪካ ዝኣትዉ ዜጋታቱ ክመልስ እንተዘይኪሉ እቲ ዘተ ናብ ግብሪ ከም ዘይቕየር ብወገን ፕሪቶሪያ ክግለጽ ጸኒሑ ኬንያ ንደቡብ አፍሪካ ሓዊስካ ንዜጋታት ሓያሉ ሃገራት አፍሪካ ብዘይ ቪዛ ከኣትዉ ካብ ዝፈቐዳ ሃገራት ሓንቲ እያ ድሕሪ 2 ወርሒ ድማ ዜጋታት ኬንያን ደቡብ አፍሪካን ካብን ናብን ብዘይ ቪዛ ክንቀሳቐሱ ክኽእሎም እዩ ተባሂሎም ኣብ ትሕቲ ሰሃራ ዝርከባ ሃገራት አፍሪካ ንግዲ ቱሪዝምን ቁጠባዊ ውህደትን ንምዕባይ ዜጋታትን ካብን ናብን ብዘይ ናይ ቪዛ ገደብ ክንቀሳቐሱ ብመትከል ዝቕበሉ እኳ እንትኾና
ጸጥታ ዝሕጋው ምስጋር ሰብን ንብረትን ስጋኣት ሽበራን ዱባውን ቀቢላውን ግጭታት ንትግባሪው ከም ዘንቀፊው ዝግለጽ ምባርከስ ክቡራት ተኸታተልቲ ቀዳሞት ሚድያ ነሰዓት ዘዳልናልኩም ዜናታት ነዞም ክሰምዕዎም ጽናሕኩም ይመስሉ ነይሮም ብቐጻሊ ብኻልኦት ትኩሳት ሓበሬታት ክንራኸብ ኢና ክሳብ ሽዑ ሰላም እናበልና ንቻነልና ላይክ ሰብስክራይብን ሼር ክትገብሩ ክነዝኻኽር ንፈቱ